ሰላም ተኸታተልትና እንቋዕ ናብ ቤት ተዛነ ዩቲዩብ ቻነል በሰላም መጻኹም። ሎሚ ሓደ ካብቶም ኣብ ታሪኽ አቪዬሽን ኣዝዩ ዘገርሙ ሓቀኛ ምስጢራት ክነቕርብ ኢና። ቅድሚ 80 ዓመት ዘጋጠመ ግን ከኣ ክሳብ ሕጂ መልሲ ዘይብሉ ጉዳይ 5 ወተሃደራዊ ነፈርቲ 14 ምኩራት ፓይሎታት ሓንቲ ናይ ምድሓን ነፋሪትን ኩሎም ጠፍኡሉ ገጣሚ ሓቀኛ ታሪኽ በረራ 19 ኣዝዩ ዘገርም ምስጢር መርመርቲ ኣብ ሓደ መደምደምታ ክበጽሑ ዘይከኣሉ ጉዳይ። ቀዳማይ በረራ 19 እንታይ እያ ነይራ? 5 ታሕሳስ 1945 ዓመተ ምህረት ካልኣይ ውግእ ዓለም ቅድሚ ሒደት ኣዋርሕ ጥራይ ተዛዚሙ። ሰዓት 2:10 ድሕሪ ቀትሪ 5 ሓያላት ኣቨንጀር ቶርፒዶ ቦምባታት ካብ ፎርት ላውደርዴል ፍሎሪዳ ካብ ዝርከብ መደበር ኣየር ሓይሊ ባሕሪ ኣሜሪካ ተበጊሰን። ምኩራት ኣበረርቲ እዮም ነይሮም። ጽቡቕ ስልጠና ዝወሰዱ እዮም። ዝሰርሓ ሬድዮታት ነይሩዎን። ኩነታት ኣየር ንጹር እዩ ነይሩ። እዚ ቀሊል ናይ ስልጠና ተልእኾ ክኸውን ተገሚቱ ነይሩ። በቃ ኣብ ልዕሊ ውቅያኖስ ነፊርካ ምምላስ። ዝተሓለኸ ነገር ኣይተገመተን። ዝኾነ ሓደገኛ ነገር ዝተጸበየ ኣይነበረን። እዚ ሓደ ካብቶም ኣብ ታሪኽ ዝዓበዩ ምስጢራት ክኸውን ኢሉ ዝሓሰበ ሰብ ኣይነበረን። ካልኣይ ቀዳማይ ምልክት ሽግር ከባቢ ሰዓት 3 ፈረቓን ድሕሪ ቀትሪ ኦፐሬተራት ሬድዮ ሓደ ዘገርም ነገር ኣስተባሃሉ። መራሒ በረራ ሌተናል ቻርልስ ቴይለር ዝተደናገረ ይመስል። ድምፁ ተሪርን ጭንቑን ናይ ሓደ ምኩር ፓይሎት ንውር ኣይነበረን። ከምዚ ኢሉ ገለ ፀገም ኣሎ። ውቅያኖስ ጽቡቕ ዘሎ ይመስልን። ካልኦት ፓይሎታት እውን ተመሳሳሊ ጸብጻብ ሂቦም። ኣበይ ከም ዘለና እርግጠኛታት ኣይኮናን። ኩሉ ነገር ዝገርምን ዝተፈላለየን ይመስል። እዚ ናይ መጀመርታ ምልክት ሽግር እዩ ነይሩ። እቶም ፓይሎታት ብፍጹም ቅርጺ ይነፍሩ ነይሮም። ሃንደበት ድማ ኣበይ ከም ዘለዉ ኣይፈለጡን። ዘገርም ኣብ 5 ነፈርቲ ዝነበረ ኮምፓሳት ኣብ ሓደ እዋን ይበላሸዋ ነበራ። እዚ ዘይከኣል ይመስል ይኸውን ግን ኣጋጢሙ። ሳልሳይ መልእኽትታት ሬድዮ ኣብታ ዝቐጸለት ሰዓት እቲ ክፍሊ ሬድዮ ዘይተጸበየ መልእኽትታት ሰምዐ። ቴይለር ከምዚ ክብል ጸብጻብ ኣቕረበ። ምድሪ ክንበጽሕ ኣይንኽእልን ኢና። ኩሉ ጽቡቕ ኣይመስልን። ውቅያኖስ እውን እንተኾነ እቲ ኤቲሲ ወይ ከዓ ኣየር ትራፊክ ተቆጻጻሪ ክመርሖም ፈተነ። ንምዕራብ ብረር ኣብቲ መደበር ክትበጽሕ ኢኻ። ቴይለር ግን ንምዕራብ ገጹ ይኸይድ ከም ዘሎ ኣይኣመነን። ኣብ ልዕሊ ፍሎሪዳ ንደቡብ ዝኸይድ ዘሎ መሰሎ። ኣብ ከውንነት ግን ናብቲ ኣትላንቲካዊ ውቅያኖስ እናዓመቐ ይኸይድ ነበረ። እተን ናይ መወዳእታ መልእኽትታት ሬድዮ ከባቢ ሰዓት 6 ድሕሪ ቀትሪ እየን ነይረን። ፓይሎት እቲ ተደልየ ብራኸ ክንሕዝ ኣይንኽእልን ኢና። ነዳዲ ይውዳእ ኣሎ። ካልእ ፓይሎት ኣብ ቀረባ እዋን ምድሪ ክንዓልብ ኣለና። ተቐዳመይት ነፋሪት ትሕቲ 10 ጋሎን ነዳዲ ምስ በጽሐት ኩላትና ብሓባር ንውረድ። ካብ በረራ 19 ዝተሰምዐ ናይ መወዳእታ ቃላት። ናብ ጻዕዳ ማይና ንኣቱ ዘለና ኩሉ ነገር ቁኑዕ ኣይመስልን። ኣበይ ከም ዘለና ኣይንፈልጥን ኢና። ሽዑ ሃንደበት ስቕታ 5 ነፈርቲ ካብ ራዳር ጠፊአን። ራብዓይ እታ ዝጠፍአት ናይ ምድሓን ነፋሪት ሓይሊ ባሕሪ ብቕልጡፍ ሰፊሕ ናይ ምድሓን ተልእኾ ሰደደ። ሓንቲ ካብተን ናይ ምድሓን ነፈርቲ 13 ኣባላት ሰራሕተኛ ዝነበርዋ ዓባይ ፒኤም ማሪነር ዝዓይነታ ነፋሪት ባሕሪ እያ ነይራ። ንሳ ድማ ተበጊሳ ናብቲ ናይ መወዳእታ ቦታ በረራ 19 ነፋሪት ድሃይ ዘጥፍኣትሉ ገጹ ነፈረት። ሓደ ናይ ሬድዮ ቼክ ሰዲዳ ድሓር ከዓ ንሳ እውን ጠፊኣ። ኣብ ጥቓ ትጓዓዝ ዝነበረት መርከብ ከምዚ ክትብል ጸብጸባ ሂባ። ኣብ ውቅያኖስ ዓብዪ ኩዕሶ መሰል ሓዊ ከም ዝወደቐ። ዝኾነ ስብርባር ግን ኣይተረኽበን። ዝኾነ ኣካላት ወይ ሬሳታት የለን። ናይ ህይወት ኣድሕን ጃኬት የለን። ዝኾነ ነገር ኣይተረኽበን። ብድምር 6 ነፈርቲ
27 ደቂ ተባዕትዮ ኣብ ውሽጢ ሰዓታት ጠፊኦም። እዚ እቲ ምስጢር ዝስካሕክሕ ዝገብሮ ክፋል እዩ። 5 እቲ ሰፊሕ ምድላይ ዝጠፍኣ ነፈርቲ ንሓሙሽተ መዓልትታት ሓይሊ ባሕሪ ኣብቲ እዋን ኣብ ታሪኽ ኣሜሪካ ዝዓበየ ምድላይ ኣካይዱ። ነፈርቲ መራኽብ ሳብማሪናት ኣብ ነፍሲ ወከፍ ኢንች ውቅያኖስ ዝፍትሻ ጋንታታት። እቲ ወግዓዊ ጸብጻብ ከምዚ ይብል: ዝኾነ ነገር ኣይተረኽበን። ዘይቲ ስሊክ፣ ስብርባር፣ ሬሳታት ወይ ኣካላት ደቂ ሰባት ወላ ሓንቲ። ኩለን ነፈርቲ ፈጺመን ከም ዘይነበራ ኮይነን ስድራ ቤታት ድማ ሰንቢዶም። መንግስቲ መልሲ ዝበሃል ኣይነበሮን። መርመርቲ ድማ ሓፊሮም። እዚ ንእሽቶ ሲቪላዊ ፍጻመ ኣይነበረን። እዚ ሓይሊ ባሕሪ ኣሜሪካ ምልእቲ ጋንታ ነፈርቲ ውግእ ዝሰኣነሉ ኣጋጣሚ እዩ። ሻድሻይ ክልተ ሓሳባት ብዛዕባ ዝጠፍኣ ነፈርቲ። መርመርቲ ንኹሉ ዝኸውን መግለጺ ዳህቲሶም። 1 ናይ ፓይሎት ጌጋ፣ እቶም ኣብረርቲ ግን ምኩራትን ኣብ ንጹር ኩነታት ኣየርን እዮም ነይሮም። 2 መሳርሒ ምብልሻው፣ ኩለን ኮምፓሳት ኣብ ሓደ እዋን ክፈሽላ ግን ኣዝዩ ጸቢብ እዩ። ትርእዮ ኩነታት ኣየር ክሳብ ምሸት ዝኾነ ህወውላ ኣይነበረን። ናብ ውቅያኖስ ምውዳቕ ዋላ እንተተጋጨው ስለምንታይ ስብርባር ዘይተረኽበ? ኣብ ውቅያኖስ ከዓ እዞም ዝስዕቡ ተረኸቡ። ስብርባር ነፋሪት፣ ዘይቲ፣ ኣካላት ወዲ ሰብ ወይ ሬሳታት፣ ናይ ህይወት ኣድሕን ጃልባታት፣ ዝኾነ ነገር ግን ኣይተረኽበን። ስሉስ ኩርናዕ ቤርሙዳ፣ እዚ ጉዳይ ሓደ ካብቶም ዓበይቲ ውሕዳት ኣፈ ታሪኽ ስሉስ ኩርናዕ ቤርሙዳ ኮይኑ መራኽብን ነፈርትን ብዘይ ምኽንያት ዝጠፍኣሉ ቦታ። ገሊኦም ድማ ነቲ ኮምፓስ ምብልሻው ዝሰዓቦ ዘገርም ማግኔታዊ ሓይልታት እዮም ኢሎም ይኣምኑ። ካልእ ድማ ምፍንጃር ጋዝ ሜቴን ነፈርቲ ብቕጽበት ከጥሕል ዝኽእል ይመስሎም። ገሊኦም ድማ እቲ መግለጺ ዝያዳ ልዕሊ ዘገርም እዩ ኢሎም ይኣምኑ። 7 ነባሪ ምስጢር። ሎሚ ድሕሪ ዳርጋ 80 ዓመት በረራ 19 ፍጹም ፍታሕ ኣይተረኽበን። ክሳብ ሕጂ ዝተረኽበት ነፋሪት የላን። ሬሳ ወይ ኣካላት ኣይተረኽበን። ዝኾነ ስብርባር የለን። ዝተረጋገፀ ናይ ምግጫው ቦታ የለን። ወላ ሓንቲ ኣሰር የለን። ክሳብ ሕጂ ሓደ ካብቶም ዝዓበዩ ምስጢራት ኣቪዬሽን ተባሂሉ ይዝቑጸር። ከመይ ኢሎም እዮም 6 ነፈርትን 27 ሰባትን ብቐሊሉ ክጠፍኡ ዝኽእሉ? ኣብታ መዓልቲ እቲኣ ኣብ ልዕሊ ኣትላንቲክ እንታይ ኣጋጠመ? እቶም ፓይሎታት ጠፊኦም ድዮም ወይስ ክሳብ ሕጂ ናብ ዘይርድአና ነገራት ኣትዮም? ገለ ምስጢራት ምስ ግዜ ሃስዮም። በረራ 19 ግን ብዝያዳ ምስ ኣጽናዕካዮ ኢኻ ዝያዳ ምስጢራዊ ዝኸውን። ምናልባት ግን እቲ ውቅያኖስ ክሳብ ሕጂ ነቲ ሓቂ ኣብ ገለ መዓሙቕ ሓቢእዎ ከይከውን። እዚ መደብ እንተፈቲኹሞ ኣብ ቤት ተዛነ ዩቲዩብ ቻነል ሳብስክራይብ ግበሩ። ነዚ መደብ ድማ ላይክ ሼር ምግባር ኣይትርስዑ። ይቀኒልና።